ቃልካ እንድዩ ከም ብርቱዕ ሓዊ፣ ከም መዶሻ ሓሸም ሸም ዘብል ከውሒ፣ ንውሽጢ ልበይ እናሰጠመ፣ ሓሳበይ ይቕድስ ይልውጠኒ። ሃሌሉያ። ቃልካ እንድዩ ከም ብርቱዕ ሓዊ፣ ከም መዶሻ ሓሸም ሸም ዘብል ከውሒ፣ ንትሪ ልበይ እናሰባበረ፣ ንእምነት ክእዘዝ ዘሰጉመኒ። ሃሌሉያ። ቃልካ እንድዩ ከም ብርቱዕ ሓዊ፣ ከም መዶሻ ሓሸም ሸም ዘብል ከውሒ፣ ንትሪ ልበይ እናሰባበረ፣ ሃሌሉያ፣ ሓሳበይ ዝልውጥ ዝቕድሰኒ። እስኪ ንመንፈስ እግዚኣብሔር ካብ ዘለናዮ ተሲእና ሓንሳብ ልበይ እንካ በልዎ፣ ተዛረበኒ። ብቓልካ ንዝተረረ ልበይ ዲል ግበሮ። ሃሌሉያ። ንእምነት ክእዘዝ፣ ሃሌሉያ፣ ደግፈኒ። ሃሌሉያ። ቃልካ እንድዩ ከም ብርቱዕ ሓዊ፣ ከም መዶሻ ሓሸም ሸም ዘብል ከውሒ፣ ንትሪ ልበይ እናሰባበረ፣ ብእምነት ክእዘዝ ዘሰጉመኒ። ስለዚ እንዴ ኩሉ ግዜ ናብአን ዘቕልብ፣ ናብተን ቃላትካ። ስለዚ እንዴ ኩሉ ግዜ እዝነይ ዘድንን ክሰምዓካ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ሃሌሉያ፣ ሃሌሉያ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ። ጎዳጉዲ ሕማም ሎማዓንቲ ምውፃእ ክኸውን። ሃሌሉያ። ጎዳጉዲ ድንቁርና ምውፃእ ክኸውን ሎማዓንቲ። ሃሌሉያ። ጎዳጉዲ ጭንቀት ምውፃእ ክኸውን ሎማዓንቲ። ሃሌሉያ። ቃልካ እናለኣኽካ ትፍውሰኒ፣ ጎዳጉደይ ተውፅኣኒ። ካብ ጎዳጉዲ ቂምታ ሎማዓንቲ ህዝብኻ ክፍታሕ። ሃሌሉያ። ካብ ጎዳጉዲ ጽልኢ ክወፅእ። ሃሌሉያ። ካብ ጎዳጉዲ ሕሜት ክወፅእ። ሃሌሉያ። ካብ ጎዳጉዲ ሕሱር ነገር ክወፅእ ብቓልካ ክትዛረብ። ኦ ሆሊ ጎስት ሼላቫዶ፣ ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ ካብ ጎዳጉዲ ኣምሰሉነት። ሃሌሉያ። ካብ ጎዳጉዲ ፈጺምካ ዘይምስዓብ፣ ካብ ጎዳጉዲ ላንጋ ላንጋ። ኦ፣ ሻታባ ጋድያ፣ ኤላቦ ሻታባ፣ ማዶራ ካሴታ፣ ቃልካ እናለኣኽ ትፍውሰኒ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። የሱሰይ፣ ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ረኺበየን እተን ቃላትካ ህይወት ኮይነናኒ፣ ህይወት ብመንፈስካ። ረኺበየን ኣነ እተን ቃላትካ ፈውሲ ኮይነናኒ፣ ፈውሲ ጥዕና። ሃሌሉያ፣ ሃሌሉያ፣ ሃሌሉያ። ረኺበየን ኣነ እተን ቃላትካ ጥበብ ኮይነናኒ፣ ምስትውዓል ልቦና ኣለቢመናኒ፣ ክፈልጥ ሕሱር ካብቲ ክቡርካ። ሃሌሉያ። ሎማዓንቲ ሕሱር ካብ ክቡር ዝፈሊ። ሃሌሉያ። ንዝረኸበኒ ህይወቱ ንብዘሎ ስግኡ ኸዓ ፈውሲ እየ እሞ፣ ወደየ ናብ ቃላተይ ኣድንን፣ እዝንኻ ናብ ቃላተይ ኣድንን፣ ልብኻ እውን ናብዐን። የስ፣ ረኺበየን ኣነ እተን ቃላትካ ኮይነናን እንዴን ህይወት ብመንፈስካ። ረኺበወ እተን ቃላትካ ፈውሲ ኮይነናኒ፣ ፈውሲ ጥዕና። ሃሌሉያ። ረኺበየን ኣነ እተን ቃላትካ ጥበብ ሂበናኒ፣ ምስትውዓል ልቦና ኣለቢመናኒ ካብ ሽማግለታት ንላዕሊ፣ ኣለቢመናኒ ካብ ሰበ ስልጣን ንላዕሊ፣ ኣለቢመናኒ ካብ መምሃራነይ ንላዕሊ፣ ካብቶም ብስጋ ጠቢባን መምሃራን ዝበሃሉ ጥበብ ምስትውዓል ዝሃባኒ ቃልካ። የስ፣ ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ፣ ቃልካ ጎዳጉደይ ተውፅኣኒ። ጎይታ ንጸሊ ኣለና ሎማዓንቲ። ከምቲ ትደልየና ኮይንና ከነምልኸካ፣ ከምቲ ትደልየና ኮይንና ከነመላለስ፣ ቃልካ፣ ሃሌሉያ፣ ኣብ ልቢ ሰብ ኣትዩ መደሻ ኮይኑ ንዝተረረ ልቢ፣ ምልዋጥ ዝኣበየ ልቢ፣ ምውሳን ንዝኣበየ ልቢ፣ ብእምነት ክስጉም ንዝኣበየ ልቢ ኣቲኻ ዲል ክትገብሮ ብቓልካ እጸሊ ኣለኹ። ኣቦ፣ ንጸሊ ኣሎና። መንፈስካ እዘን ቃላት እዚኤን መንፈሴን ህይወቴን ዝበልካየን፣ ካብ እግዚኣብሔር ካብ ከናፍረይ ዝወፀ ቃል ህይወትን መንፈስ ኮይኑ ንህዝብኻ ንበረኸት፣ እንሆ ነዚ ጸላኢ ድማ ከም ሓዊ ኮይኑ ክበልዕ በኢየሱስ ክርስቶስ ስም ቃልካ ክትባረኽ ንጸሊ ኣሎና። የስ ጎይታ፣ ቃልካ ስልማትና እዩ። የስ፣ የስ። እንተ ደቀስና ትሕልወና፣ እናኸድና ዘዛርበና፣ ምስትውዓል ልቦና ጥበብ ዝህበና፣ ሃሌሉያ፣ በረኸትና ዘፍልጠና፣ ሰማያዊ ጸጋ ዘውርሰና፣ ምስ ኩሎም ቅዱሳን፣ ሃሌሉያ፣ ኣጽኒዑ ደው ዘብለና፣ ዘረስትየና ቃልካ እሞ በኢየሱስ ክርስቶስ ስም ንቃልካ ጎይታ። ቃልካ ሕለፍ እግዚኣብሔር ኣቦ። የስ፣ ንሕዙናት ከጸናንዕ ክኽእልሲ ናይ ምሁራት ልሳን ሃበኒ ተጻሒፉ እሞ፣ ሎማዓንቲ ነቶም ዝጸናንዑ ምጽንናዕ ክኸውን፣ ነቶም ምብርታዕ ዝደልዩ ምብርታዕ ክኸውን፣ በኢየሱስ ክርስቶስ ስም ናይ ምሁራት ከናፍር ጎይታ ኣብ ከናፍረይ ኣብ መልሓሰይ ከተቐመጠ ጸሊ ኣለኹ። ካብ መንፈስካ ዝተማህረ ነገር ይውጻእ። ኢየሱስ ክርስቶስ መዓሙቕ ንመዓሙቕ ከም ዝዝሕሎ እግዚኣብሔር፣ ኖ መዓሙቕ ውሽጢ ናይ ህዝብኻ ክስሓል መዓንቲ ብቓልካ ጸለኹ። ብብርሃን ቃል ትግሃድ ጸለኹ። ብሽም የሱስ ጸሎትና ስለ ዝሰማዕካ ኣሜን። ክብሪ ንዓኻ ይኹን። ኣሜን። ተባረኽ። Thank you። ኣኽሊል ምስ መዝሙር ከየባእሰኒ፣ ዘማሪት ኤልሳ ይትፈትዋን እያ ኢሉ። ኖ፣ ኖ፣ ከምኡ ማለት ኣይኮነን፣ ከምኡ ማለቱ ኣይኮነን። ብመሰረቱ ታይትል፣ I don't like title። ብኸምኡ እየ ኤልሲ ሓፍተይ ዝብለኒ ሰብ ብጣዕሚ እየ ዝፈልቱ። ገለ ታይትል ኣትዩ ዝጽዋዕኒ ከምዚ ፎርማል ደርሓቐኒ ኮይኑ ይስምዓኒ። That's why ዋላ ብዙሓት ሰባት ዝፈልጦም ቅድሚ እቲ ታይትል ምምጽኡ፣ እቲ ታይትል ከእትዎ ብጣዕሚ እየ ዝጽገም። እምበር መዝሙር ወይ ዘማሪት ምባል ስለ ዘቕለልክዎ ገለ ኣይኮነን፣ ናይ እግዚኣብሔር ጸጋ ስለ ዝኾነ። ኣሜን። I love worshiping the Lord. I love singing. ኣሜን። ምኽንያቱ ንዕኡ ንኽብሪ ስለ ዝኾነ። ስለዚ ታይትል ከተእትዉ ብዙሕ ኣይትጨነቑ። ክትጽውዑኒ ከለኹ ኤልሲ ሓፍተይ ከተገልግለና እያ ትባል። I would love that. Okay. ኦኬ፣ ጎይታ ባረኽ። ሎማዓንቲ ሲ ይገርመኒ፣ ሓደ ሓደ ግዜ እዚ ምስላ ናይ ኣቦታትና ንብሎ ብጣዕሚ እዩ ዝገርመኒ። ዋላ እውን ቃል ኣምላኽ ከይፈለጡ ከለዉ ዝምስልዎ ሲ ኣዝዩ ምስትውዓል ወይ እውን ምስቲ ቃል ኣምላኽ ኢንላይን ኮይኑ ትረኽቦ ሓደ ሓደ ግዜ። ሓደ ሓደ ግዜ ኦፍ ክኸውን ይኽእል እዩ። እዚኣ ግን ምስ ቃል ኣምላኽ ትኸይድ ኮይና ትስምዓኒ እያ ኸኣ። ንምንታይ ኢልኩም ሓሲብኩም ዶ ትፈልጡ? ሓንቲ ብዙሕ ግዜ ኣብ ዓድና ንሓደ ፈጺምካ እቲ ነገራቱ ባህ ዘይበለካ ወይ he's out of norm፣ ካብቲ ስነ ስርዓት ወፂኡ ትብሎ ሰብሲ ጨው ዘይብሉ፣ ጨው ዘይብላ ኢልካ ምፅራፍ ልሙድ እዩ ምሽ? ንምንታይ ሽኮር ደይብሉ፣ ሽኮር ደይብላ ኢሎም ዘይመሰልዎ? ሓሲብኩም ዶ ትፈልጡ? እግዚኣብሔር ይባረኽ። ምኽንያቱ ጨው ገለ ነገር ኣለዎ፣ ፍልይ ዘብል ካብቲ ካልእ ነገራት፣ ካብቲ ካልእ ቀመማት፣ ካብቲ ካልእ ከመቅር ዝኽእል ነገራት ጨው ፍልይ ዝበለ ነገር ኣለዎ። ለዚ ድማ ኣብ ኢዮብ ሲ፣ ኢዮብ 6:6፣ መቐረት ዘይብሉ ብልዕሲ ጨው ከየትወ መን በልዖ ኢሉ። ብፍላይ እዛ ጥቕሲ እዚኣ እንታይ ተዘክረኒ? ሳዋ ዝኸድኩም ሰባት፣ ሳዋ ሓምሻይ ዙርያ እየ ነይረ ኣነ። ሕጂ ምሳሕ ክመጻኻ ከለዋ ዓደስ ባለ ጃኬት፣ እቲ በዓል ጃኬት ዓደስ ማይ ብዙሕ ዝኾኖ ብባኒ ፈትፊትካ ክትብላዕ ምሳሕ ክትመጽእ ኣላ። ሓደ ሓደ ግዜ ካብዚኣ ምውራድ እያ ትኣቢ። ሕጂ እንታይ ንገብር ነይርና? ዋላ እውን ትዝክሩ ኢኹም፣ መብዛሕተን ነዴታትና ክሰዳልና ከለዋ፣ በርበረ ጨው ዘለዎ ጌርክን ስደዳልና ኢና ንብለን ነይርና። ምኽንያቱ እንታይ ትገብራ? ምስኣ ኸዓ ኮረሾ ትዝከረኒ። እቲ ባኒ ምስ ተጋዕተ፣ ምስቲ መቐረት ክስታይ ደይብሉ ዕልቅጥ ኢሉ ምውራድ ኣቤካ ኮረሾ ተእትወላ ምስኣ። ሕጂ በርበረን ጨውን ኢኻ ትድፍድፋ ሽዑ። ዋላ ሱስ እንዳበልካ ድዩ ዋላ ገለ እንዳበልካ ትኣቱ ንውሽጢ ማለት እዩ። ሳርቫይቭ ንኽትገብር ትጋደል እያ። ምኽንያቱ ኣይበልዕን እንተኢልካ ቃድ ገደደ ናብ ገለ፣ ናብ ሕማምን ናብ ገለን ክትቃላዕ ስለ ትኽእል። ሕጂ ጨው ኣብቲ በርበረ ጨው ኣእቲና ክንብላዕ። ሕጂ እዛ ጥቕሲ እሳ ተዘክረኒ። ነቲ መቐረት ዘይብሉ ብልዕኻ ብዘይ ጨው መን በልዖ ኢሉ። ስለዚ ጨው ፍሉይ መቐረት ኣለዎ ማለት እዩ። ነገራት ናይ ምቅማም፣ ኦፍ ኮርስ፣ ናይ ጨው ነገር እንድሕር ሒና ብዙሕ ነገር ኣሎ። ሕጂ ግን ግዜ የብለይን ናብኡ ክኣቱ። ግን ኣዝዩ ጠቓምን ክስታይን ምዃኑ እዩ። ስለዚ ድማኒ ኣብ ቆሎሴ 4:6 ከዓ ነፍሲ ወከፍ ከመይ ከም ዝግብኦ ምምላስ ክኽእልሲ ዘረባኹም ብጨው ዝተቓመመ ብጸጋ ይኹን ኢልና ኣሎ ማለት እዩ። ስለዚ ብጸጋ ይዛረብ ሰብ ክንብሎ ከለናስ ብጨው ዝተቓመመ ገይሩ እዩ ዝዛረብ እዩ ዘስምዕ። ኣሜን። ስለዚ እዩ ጨው ዘይብላ ጨው ዘይብሉ ክብል ከሎ ዘረብኡ ሲ ናይ ጸጋ ኣይኮነን፣ ወይ ዘረብኡ ሲ ዘጽልኣካ እዩ፣ ዘረብኡ ሲ ስርዓት የብሉን ማለት እዩ። ስለዚ እዩ ምስ ቃል ኣምላኽ ክኸይድ እዩ ዝምስላ እዚ ዝበልኩም። ስለዚ ናይ ሎማዓንቲ ርእስተይ ብጨው ንቃመም ትብል እያ። እግዚኣብሔር ይባረኽ። ኣብ ማርቆስ 9:49 እታ መበገሲት ጥቕሰይ ክወስዳ፣ ኣይ ቲንክ ገለ ክፋላ ኣብ ሓዳር ጸሎት ዝሓለፈ ሼር ገይረኩም ነይረ። ኣይ ሆፕ ከይትድገመኩም፣ ምኽንያቱ ብዙሕ ብዙሕ ቃል ኣምላኽ ነይሩ። ጸሌ ጸሌ ነዛ ጉባኤ ግን ኣይ ዶንት ኖ፣ ስቲል ኣብኣ ስቲክ ገይሩ ልበይ። ስለዚ ድሓን ኣይድገመኩምኒ ፎር ሹር። እግዚኣብሔር ኩሉ ሻዕ ሓድሽ ክስታይ ኣለዎ። ግን ጎይታ ባርኽ። ከምኣ እታ ርእስቲ እሳ እያ። ስለዚ ኣብ ማርቆስ 9:49 እንታይ ይብል? ነፍሲ ወከፍ ብሓዊ ይምቅር እሞ ኩሉ መስዋእቲ ድማ ብጨው እዩ ዝምቅር። ነፍሲ ወከፍ ክብል ከሎ ሕጂ ኢትስ ኢንዲቪጁዋልስ እዩ፣ ምሽ? ንሰባት እዩ፣ ንነገራት ኣይኮነን። ድሓር ከዓ ነቲ መስዋእቲ ከዓኒ እንታይ ይብሎ ኣሎ? ብጨው እዩ ዝቃመም ይብሎ ኣሎ። ሕጂ ቅድሚ እታ ናብ ነፍሲ ወከፍ ምኽያደይ ኩሉ መስዋእቲ ብጨው እዩ ዝምቅር ትብል ክንሪኣ ደስ ይብለኒ። ሶሪ። ሕጂ ነፍሲ ወከፍ ብሓዊ ይምቅር እሞ ኩሉ መስዋእቲ ድማ ብጨው ይምቅር። ሕጂ ኣታ ኩሉ መስዋእቲ ድማ ብጨው እዩ ዝምቅር ትብል ክንርኢ ይደሊ መጀመርያ ቅድሚ እታ ናብ ነፍሲ ወከፍ ምኽያደይ። ኣብ ዘጸኣት 30 ካብ 34 ክሳዕ 38 እንተርኢናዮ፣ እግዚኣብሔር ባዕሉ ንሙሴ ከመይ ገይሩ እቲ ኣብ ቅድሚ ምርኻብ፣ ኣብቲ ናይ ድንኳን ምርኻብ፣ ኣብቲ ቅድሚ ምስክር ክቐርብ ዘለዎ ዕጣን ከመይ ገይሩ ክቃመም ከም ዘለዎ ባዕሉ እግዚኣብሔር ንሙሴ ይነግሮ ነይሩ። ሕጂ ክነግሮ እንከሎ እንታይ ኢልዎ? ልክዕ እተን ጥቕሲ 35 36 ኣሎ ተን ዝበሎ። ንዑ ድማ ከም ብብልሓት እቶም ገበርቲ ቅብኢ ጨው ዝኣተዎ ጽሩይ ቁዱይ ቅብኢ ዕጣን ግበሮ። ጨው ዝኣተዎ ጽሩይ ቅድዒ ቅብኢ ዕጣን ግበሮ። ነቲ ዕጣንሲ ጨው ዝኣተዎ እንደገና ከዓ ኣብ ጽሩይ ቅብኢ ግበሮ ኢልዎ። ካብኡ ኣድኪምካ ጉዳእ እሞ ኣብቲ ኣነ ምሳኻ ዝራኸበሉ፣ ሕጂ ኣብቲ ድንኳን ምርኻብ፣ ኣብቲ ንሱ ዝራኸበሉ ምስ እግዚኣብሔር ኣብኡ ግበሮ ብሎ ኣሎ። ኣብ ድንኳን ምርኻብ ኣብ ቅድሚ ምስክር፣ ኣብ ቅድሚ ምስክር ማለት ሲ ኣርክ ኦፍ ኮቨናንት ዝብላ ወይ ድማ እታ ታቦት ዝብላ፣ ኣብ ቅድሚ እታ ታቦት ዝኸውን እዚ ዕጣን እዩ ማለት እዩ። ንእግዚኣብሔር ክረኽቦ ናብቲ ድንኳን ክኣቱ ከሎሲ እዚ ቀመም ብጨው ዝተቐመመ ዕጣን ናብኡ ሒዝዎ ይቐርብ ማለት እዩ። ካልኣይ ብጨው ከቃምሞ ከም ዘለዎ ኣበይ ንርኢ? እዚ ኸዓ ኣብ ዘለዋውያን 2:13። ኣብኡ ኸዓ እንታይ ይብሎ መስለኩም? ንኹሉ ናይ ብልዒ መስዋእትኻ ብጨው ኣቃምሞ። እቲ ናይ ብልዒ መስዋእቲ ዝቐርብ ነበረ ንኹሉስ እንታይ ኢልዎ? ብጨው ኣቃምሞ። ኣብቲ ናይ ብልዒ መስዋእትኻ ጨው ኪዳን ኣምላኽካ ኣይተትርፈሉ። ጨው ኪዳን ኣምላኽካ ኣይተትርፈሉ። ኣብ መስዋእትኻ ኩሉ ጨው ኣቕርብ ኢልዎ። ኣብ መስዋእትኻ ኩሉ እንታይ? ጨው ኣቕርብ። ሕጂ እዚ ኣብ ብሉይ ኪዳን እዩ ምሽ? እቲ ፊዚካል መስዋእቲ ዕጣን ድዩ መስዋእቲ ብልዒ ዝቐርብ ዝነበረ ኣብቲ ናይ ብሉይ ኪዳን እዩ። ኣብኡ እውን ዋላ እውን ናይ ሓጢኣት መስዋእቲ ከዓኒ ፊዚካሊ ድዑል ድዮም፣ በብዓቕሙ ከዓኒ ሒዞም ከዓ ናብ እግዚኣብሔር ከዓ መፁ ነይሮም። ሕጂ እዚ መስዋእቲ እዚ ናባና ከነምፅኦ ኢና። ኣብዚ ኮንቴክስት ናይ ሓድሽ ኪዳን እቲ መስዋእቲ እቲ የለን። ምናልባት ስቲል ኣብቲ ናይ ቀደም ናብራ፣ ናይ ሓድሽ ኪዳን ናብራ ዘይተረድኦም ስቲል ንርኢ ኢና። ምሽ ሃገግ እንዳበለ ዕጣን ኣቕሽሽቲ ንሪኦም እንዲና ኣብ ኦርቶዶክስ። እቲ መስዋእቲ ስቲል ይገብርዎ ኣለዉ። እግዚኣብሔር ዓይነቶም ይብርሃሎም ናብቲ ሓቀኛ መስዋእቲ ክምፃእ ክከኣሎም። ግን እሱ ተሪፉ እዩ። ሕጂ ኣብ ሓድሽ ኪዳን መስዋእቲ እግዚኣብሔር ህይወት ሰብ እዩ። ኣሜን። እግዚኣብሔር ይባረኽ። ዋላ መስዋእቲ እግዚኣብሔር፣ ሃሌሉያ፣ ኣምልኾ ከምዚ ክንገብሮ ዝጸናሕና መስዋእቲ እዩ ንርእሱ። እግዚኣብሔር ይባረኽ። መዛሙራትና መስዋእቲ እዩ። እንሆ ሞባእና፣ ዕሽርና መስዋእቲ እዩ። እቲ ቀንዲ መስዋእቲ ግና ህይወትና እዩ። ኣሜን። ምኽንያቱ የሱስ ክርስቶስ ባዕሉ ጀሚርዎ። እቲ መስዋእቲ ሓጢኣት ናይ ካልእ ደም ኣየፍሰሰን። መስዋእቲ ሓጢኣት ንእግዚኣብሔር ኣቦ ዘዕግብ መስዋእቲ ርእሱ ኣብ መስቀል ብምሃቡ፣ እቲ ናይ ሓጢኣት መስዋእቲ ብህይወቱ ተኪእዎ። ስለዚ ድማ፣ ሃሌሉያ፣ ንሕና ኣብዚ ናይ ሓድሽ ኪዳን ዘለና ነበርቲ ንእግዚኣብሔር ዘኽብር፣ ሃሌሉያ፣ ቀዳማይ መዝሙርና ኣይኮነን፣ ቀዳማይ ዕሽርና ኣይኮነን፣ ቀዳማይ ኦፈሪን ናህና ኣይኮነን፣ ቀዳማይ ኣገልግሎትና ኣይኮነን። ቀዳማይ ግን ህይወትና ንእግዚኣብሔር ከም መስዋእቲ ኮይኑ ክኸብረልና ሰረንደር ምግባር እዩ። ስለዚ ድማ፣ ሃሌሉያ፣ ኣብ ሮሜ 12:1 ክዛረብ እንከሎ፣ እንሆ፣ ሃሌሉያ፣ ንስጋኹም ህያውን ቅዱስን ባህ ዘብል መስዋእቲ ጌርኩም ኣብ ቅድሚ ኣምላኽ እንታይ ከተቕርብዎ ይምዕደኩም ኣለኹ። እዚ ከዓኒ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ማለት እዩ። ስለዚ ኣብ ቅድሚ እግዚኣብሔር ከም መስዋእቲ ኮይኑ ዝቐርብ እዚ ስጋኻ ካብ ምንታይ ይጅምር ማለት እዩ? ካብዚ ኣእምሮ እዚ። ሚኒንግ፣ ብምሕዳስ ሓሳብካ ተለዊጥካ ንእግዚኣብሔር ሰረንደር ብምግባርካ ካብኡ ዝወፅእ ሽዑ ንእግዚኣብሔር፣ ሃሌሉያ፣ ህይወትካ ብምሃብካ ካብኡ ናቱ መግለፂ ዝኾነ መዝሙር ወፅእ። ካብቲ ንእግዚኣብሔር ምምራኽካ መርኣይ ዝኾነ ኣምልኾ ይወፅእ። ካብቲ ንእግዚኣብሔር ህይወትካ ብምሃብካ ዝተልዓለ ኦፈሪንግ፣ ካልእ መስዋእትታት ድማ ይመጽእ። ስለዚ፣ ሃሌሉያ፣ ሎሚ ዝስዋእ ንሕና ኢና። ንሕና ተለዊጥና ህይወትና ንእግዚኣብሔር ክንህብ እግዚኣብሔር ይደልየና። ሃሌሉያ። ማርያም መግደላዊት እኮ እቲ ቁዱይ ቅብኢ ኣምፂኣ፣ ሃሌሉያ፣ ኣብ እግሪ የሱስ ክርስቶስ ከተፍስሶ ከላ፣ እቲ ማተር ዝገብር፣ ኦፍ ኮርስ፣ ክቡር እዩ ነይሩ፣ ኣዝዩ ክቡር እዩ ነይሩ። ግናኸ ካብቲ ክብረቱ እቲ ክቡር ነገር ክትስውእ ዝገበራ መጀመርያ ህይወታ ንጎይታ ስለ ዝሃበት እዩ። ኣሜን። ምኽንያቱ እንታይ ኢልዋ? እቲ ብዙሕ ዘፍቅርሲ ብዙሕ፣ ሃሌሉያ፣ እቲ ብዙሕ ዝተሓድገሉ ብዙሕ የፍቅር እዩ። ብዙሕ ስለ ዝተሓድገላ፣ ብዙሕ ከዓ ስለ ዘፍቀረት፣ ብዙሕ ከዓ ስለ ዝተፈቕረት፣ ናይ ፍቕራ ምላሽ እቲ ዝኸበረ ነገር ናታ ኣምፅያ ከተፍስሶ ኮላ፣ በቲ ክቡር ዝበሃል ናይ ጓል ኣንስተይቲ መልክዕ እውን ብፀጉራ ከዓኒ ኣብ እግሪ የሱስ ክርስቶስ ክትደርዞ ከላ ንርኢ። ምኽንያቱ ካብ ብዙሕ ፍቕሪ ዝተላዕለ መስዋእቲ እዩ። ክብሪ ናይ ናይቲ ቁዱይ ቅብእ ኣይኮነን ዘገድስ፣ ካብ ምንታይ ወፂኡ ግን የገድስ። ምኽንያቱ የሱስ ክርስቶስ ገንዘብ ክብሪ ከም ዘየገድሶ ንምንታይ ትርእዩ? እታ ክልተ ለብጦን ዝሃበት ሰበይቲ እኳ ኢኳል እግዚኣብሔር የሱስ ክርስቶስ ኣፕሪሼት ገይርዋ። እቶም ካልኦት ካብ ኩሉ ትርፎም እዮም ዝሃቡ። እታ ዝነበረታ ክልተ ለብጦን ዝሃበት ግና ህይወታ እያ ዝሃበት ኢልዋ። ሎሚ መን እዩ ልቡ ንእግዚኣብሔር ዝህብ? ቅድሚ መዝሙረይ እግዚኣብሔር ልበይ ይደሊ። ቅድሚ ነገራተይ እግዚኣብሔር ህይወተይ ይደሊ። ስለዚ ድማኒ ሃሌሉያ ኣብ ዘፍጥረት 4:4 ኣቤል ድማ ካብተን ክስታይ መፂኡ ኣምፂኡ ካብተን ጠለ በጊዕ መፂኡ መስዋእቲ ክገብር ከሎ ኣቤል ከዓ ካብ በኹራት ኣባጊዑን ካብ ስብሐንን ኣምፀ እብለና። ድሕሪኡ እንታይ ኢሉ? እግዚኣብሔር ናብ ኣቤሉን ናብ መስዋእትን ባህ ኢልዎ እንታይ ገበረ? ጠመተ። ሕጂ እግዚኣብሔር ባህ ኢልዎ ዝረኣየ እቲ መስዋእቲ እንታይ ከም ዝኾነ ኣይኮነን ኣሕዋተይ። እቲ መስዋእቲ የስ በኹራት ኣባጊዕ ክኸውን ይኽእል፣ ካልእ እውን ቃኤል ዘምፃእቶ እውን ካብ ምድሪ ዘለካ እግዚኣብሔር ዝሓተካ ደይብልካ ኣይሓተካን እዩ። ግን እንታይ ኢሉ? ናብ ኣቤልን ናብ መስዋእቱን ባህ ኢልዎ እንታይ ገበረ? ጠመተ። ናብ መን? ናብ ኣቤል። መጀመርያ he sees ኣቤል። ሃሌሉያ። ሃቐንኡ፣ ልብኡ፣ ሃሌሉያ፣ ስለምንታይ ዝስውኦ ዘሎ ኣንቢብዎ እግዚኣብሔር። ሽዑ መስዋእቱ ከዓ ባህ ኣቢልዎ፣ ህይወቱ ባህ ምስ ኣበሎ። ናብ ቃኤልን ናብ መስዋእቱን ግና ባህ ኢልዎ ኣይጠመተን። ምኽንያቱ ንቃኤል ምስ ረኣዮሲ ሃቐንኡ ደስ ኣይበሎን። ሃሌሉያ። ሃቐንኡ ምስ እግዚኣብሔር ማች ዝገብር ሃቐን ኣይነበረን። I don't know what it was፣ ኣይተገልጸን። ግናኸ ንእግዚኣብሔር ባህ ዘብል ሃቐናን ድሌትን ኣይነበረን። መስዋእቱ ከዓ ባህ ኢልዎ ኣይረኣየን። ስለዚ ሎሚ ኣሕዋተይ፣ it doesn't matter what we do, it doesn't matter what I did, it matters how I did and it matters from where፣ ወይ ድማ ካብ ምንታይ ኢንቴንሽን ተላዒለ እገብሮ ኣለኹ፣ ግን it matters። ስለዚ ኣምሰሉነት ህይወት ወፂኡ ካብ ሓቂ እግዚኣብሔር ከነምልኾ ይደሊ ኣሎ። ኣሕዋተይ፣ እቲ ብዝኾንካ ምዝማር፣ እቲ መዝሙር ኣይኮነን ኣምልኾ፣ እቲ ኣምልኾ ኣይኮነን ኣምልኾ፣ እቲ ህይወተይ እዩ። ንሱ እንታይ ይመስለኩም? ነቲ ኣብ ልበይ ኮንቪክት ዝገበረኒ፣ ኣብ እግዚኣብሔር ዘለኒ ኣፕሪሺዬሽን፣ ኣብ እግዚኣብሔር ዘለኒ ኣድናቖት ኤክስፕረስ መግበሪ እዩ። ሃሌሉያ፣ ኣሜን። ፍሉይ ኢኻ ክብል ከለኹሲ ኣብ ውሽጠይ ጦብላሕታ ዝኣተወ እግዚኣብሔር ፍሉይ ምዃኑ ክብሪ ስለ ዝግብኦ፣ ሃሌሉያ፣ ርትዒ ስለ ዝረኸብኩ፣ ሃሌሉያ፣ ስለ ዝማረኸኒ ልበይ ከምልኾ፣ ሃሌሉያ፣ ስለ ዘንቀደ የምልኾ ኣለኹ። ስለዚ ናይ ውሽጢ ልብኻ ዝነግር ንግራት እዩ ኣምልኾ እምበር ንሱ ይኮነን ትምልኾ። ኣሜን። ስለዚ እግዚኣብሔር ይባረኽ። ኣምልኾና ንዝምሮ ምስቲ ናይ ውሽጥና ትርግታ ዝሃርም ክኸውን ዝደልዮ። መዝሙር ዜምኡ ስለ ዝጠዓመ ኣይትዝምሮን ኢኻ። መዝሙር ካልእ ነገሩ ሙዚቅኡ ስለ ዝጠዓመ ኣይትዝምሮን ኢኻ። ግናኸ እቲ ናይ ትርግታ ልብኻ ዝገልጽ እንተ ደኣ ኮይኑ ዝረትዓካ፣ yes God, you have done this for me፣ በቲ መዝሙር ዝተገለጸ ኣብ ህይወተይ ተፈጺሙ እሞ ኣነ ኸዓ ምስኡ ኮይነ ክዝምረ ናይ ውሽጢ ናይ ልበይ ብመዝሙር ገይረ ከፍስሶ እየ ምስ በልካዮ እዩ እቲ መዝሙር ብቑዕ መስዋእቲ ዝኸውን። ስለዚ ሓደ ሓደ ግዜ ኣምልኾና ዳውን ዝኸውን ንምንታይ መሲልኩም? ቢካዝ እቲ መዝሙር፣ እቲ ኣምልኾ ነምልኾ ዘለና ትርግታ ልብና ዝሃርም ኣይኮነን። ኣፍናን ልብናን ተፈላልዩ ስለ ዘሎ። ኣፍን ልብን ብሓደ ክሰምር ከሎ ስምረት ናይ እግዚኣብሔር ኣለዎ። ኣሜን። ዝሓለፈ ኣብ ሓዳር ጸሎት ዝሳምሕ ሓወይ ኦርጳ ጥብል ምስ ኣምፀአ ገሪምኒ። ኦርጳስ ኢሉ ትርጉሙ ናይ ኦርጳ ማለት ካብ ክሳድ ንላዕሊ ኢሉ። ስለዚ ንነኣሚ ፕሪተንድ እያ ትገብር ነይራ። ካብ ልባ ኣይኮነን እቲ ናታ ነገር። ምኽንያቱ እታ ካብ ልባ ዝኾነ ሩት እንታይ ጌራታ? ክሳዕ ሞት ክስዕበኪ ኢላ ፈጺማ። ምዝኣተኽዮ ኣቱ ሃሊኽ ኣምላኽ ኣምላኸይ ኣብ ድሞትክዮ ይኣቱ። ናይ ልቢ ዝኾነ ቁጻሪ፣ ሃሌሉያ፣ ውሳኔ ማንም፣ ሃሌሉያ፣ ንድሕሪት ዘየብሎ። ናይ ኦርጳ ግን ካብ ክሳድ ንላዕሊ ስለ ዝኾነ፣ ኖ፣ ንእሽተይ ኢንሲስት ምስ ገበረካ፣ ሕራይ በሊ ኺዲ በለታ። ብጣዕሚ እየ ፈተያ። እና ሃሌሉያ፣ እግዚኣብሔር ይባረኽ። ኣምልኾ ካብዚ ውሽጢ ክነቅል ኣለዎ። ትርግታ ልብኻ ክነግር ኣለዎ። መዝሙር ትርግታ ልብኻ ክነግር ኣለዎ። ንዕኡ ከምኡ እንዳድነቕካዮ ንእግዚኣብሔር ከተምልኾ ከለኻ፣ እዚ እዩ እቲ መስዋእቲ እግዚኣብሔር ባህ ዘብሎ ማለት እዩ። ልዕሊ ኩሉ፣ ሃሌሉያ፣ ኣምልኾ ክብል እንከሎ ብዙሕ ነዊሕ እንድዩ። እቲ ኣብዚ ንስውኦ ኣይኮነን፣ ህይወትና፣ ላይፍ ስታይል ናህና። ምኽንያቱ ንርእስኻ ኣምልኾ ኣልምዳ ክብሎ እንከሎ ቅዲ ህይወቱ እዩ ዝዛረብ ነይሩ። ንኣምላኽ ምምሳል ኣለማምዳ። ሃሌሉያ። ስለዚ ዋላ እውን እቲ ናይ ሮሜ ዘንበብናዮ እውን ከምኡ እዩ። እንሆ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እቲ ናይ ኣእምሮ ብምሕዳስ ሓሳብካ ዝተለወጠ ንኣምላኽ ዝመስል ኣተሓሳስባ፣ ናይ ኣምላኽ ልቢ ዝሃቀኖ ሃቐና፣ ናይ ኣምላኽ ድሌት፣ ሃሌሉያ፣ ዘውስእ ዓይነት ናብራ፣ ቅዲ ናብራ ክትነብር እንከለኻ ህይወትካ ኩሉ መስዋእቲ እዩ። ሽዑ ኣካይዳኻ መስዋእቲ እዩ። ኣብ ቤትካ ትገብሮ ኣገልግሎት መስዋእቲ እዩ። ሃሌሉያ። ንደቅኻ ትገብሮ ኢፈርት መስዋእቲ እዩ። ኣብ ስራሕካ ኸድካ ንእግዚኣብሔር ሪፕሬዘንት ትገብሮ መስዋእቲ እዩ። Because you are፣ ሃሌሉያ፣ ብደም ዝተዓደግካ፣ ንዕኡ ሪፕሬዘንት ክትገብር ኣብዛ ምድሪ ዝተላእኽካ። ሃሌሉያ። ንእግዚኣብሔር ሪፕሬዘንት ንገብር ውሉዱ ስለ ዝኾንና። ስለዚ ቅዲ ናብራና ኩሉ መስዋእቲ ይኸውን። ፕሬዝ ጋድ። ከምዚ ዝኾነ ዓይነት መስዋእቲ ክኸውን ከሎ እዩ። ኣብ መሃለይ ብጣዕሚ ዝገርመኒ። ኣይ ቲንክ ኣብ መሃለይ 12:6 እያ መስለኒ። እንታይ ይብል? ሃሌሉያ። ከይተፈለጠንስ ኢሉ። ከይተፈለጠንስ፣ እታ ኣዘራርባ ብጣዕሚ እያ ትገርመኒ። ከይተፈለጠንስ ነብሰይ ኣብ ሰረገላ እቲ ክቡር ህዝበይ ኣቐመጠትኒ። Meaning they were worshiping፣ ሃሌሉያ፣ from bottom፣ ሃሌሉያ፣ ካብ ልቢ ዝወፀ፣ ሃሌሉያ፣ ካብ ውሽጢ ዝነቐለ ኣምልኾን መዝሙርን እንዳዕረጉ ከለውሲ እግዚኣብሔር he can't help himself፣ ሃሌሉያ። ከይተፈለጠኒ፣ እታ ኣዘራርባ ብጣዕሚ እያ ትብለኒ። ኩስቶ ከምዚ ምስ በለትንስ ከይተረድኣንስ ከምዚ ገይረ። It means you jump unintentionally። ኣሜን። ሃሌሉያ። ከምዚ ምስ በለትንሲ ዋ ኢለስ ከይተረድኣኒ ከምዚ ገይረ። እግዚኣብሔር ከምኡ ይገብር። When the worship comes out of heart፣ ሃሌሉያ፣ ብሓቅን ብመንፈስን ዝምለኽ ኣምልኾ እግዚኣብሔር ነብሱ he can't help it። He jumps to the presence of his people። ሎማዓንቲ ኣምልኾና ይለወጥ ዶ? ልብናን ኣፍናን ይቕናዕ ዶ? ናብኡ ዝኸውን ኣምልኾ ይኹን ዶ? እግዚኣብሔር ሽዑ ክትርእይዎ ኢኹም። ሃሌሉያ። ከይተረድኦ ነብሱ ኣብ ማእከል ህዝቡ እንታይ ክገብር እዩ? ክርከብ እዩ። ከምኡ ድማ እግዚኣብሔር ይመጽእ፣ ስቕ ድማ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ። ዝስራሕ ይስራሕ። ሃሌሉያ። ምንጋፍ ይኸውን፣ ለውጢ ይኸውን፣ ናይ ልቢ ለውጢ ይኸውን፣ ናይ ሓሳብ ለውጢ ይኸውን፣ ምውሳን ይኸውን፣ ርትዒ ይኸውን። ምኽንያቱ ንሱ ይመጽእ፣ ክመጽእ ከሎ ኸዓ ስቕ ኣይብልን። ስለዚ እግዚኣብሔር ከይተፈለጠኒ፣ ኣንታ ንእግዚኣብሔር ኣትራክት ዝገብር ኣምልኾ ንደሊ ኣለና። ሃሌሉያ። ስለዚ ህዝቢ ኣምላኽ ንመዘምራን ኣይትግደፍሎም። እቲ ወርሽፕ ናይ መዘምራን ኣይኮነን፣ ናታትኩም እዩ፣ ናይ ኩልና እዩ። ንእግዚኣብሔር ወርሽፕ ዝግብኦ ኣምላኽ ካብ ኩልና ኤክስፐክት ይገብሮ። ሓደ ሓደ ግዜ ብጣዕሚ ይገርመኒ፣ ሰባት ድሕሪ ወርሽፕ ይመፁ። ብጣዕሚ ዝተምሃርኩሉ ቸርች ኣብ ሳውዝ ኣፍሪቃ ሲ ሪቨርስ ዝበሃል ቸርች ነይሩ። 15 ሚኒትስ ማዕፆ ይዕፆ። 15 ሚኒትስ እንድሕር ዶንጊኻ ኣብ ወርሽፕ ኣይትካፈልካ። ኣብ ሰከንድ ሽፍት ትፅበ ሰዓት እንገለ። I love that principle። ፎርቹኔትሊ ኣብ ህዝብና ኣይሰርሕን እዩ፣ ምኽንያቱ ክልተ ሰብ ኢኻ ከተምልኽ። ከም ቁርዲድ ዝለገበና ናይ ምድንጓይ ባህሊ በኢየሱስ ስም ይቋረጽ። ሃሌሉያ። ወርሽፕ ኣብኡ ዝስራሕ ስራሕ ኣይትርድእዎን ኢኹም ኣሕዋተይ። እንተ ትርድእዎ ቀዲምኩም መጻኹም። ልቢ ዝርስርስ ብወርሽፕ እዩ። እግዚኣብሔር ከይተፈለጠ ኣብ መንጎ ህዝቡ ዝርከበሉ ወርሽፕ እዩ። ኣብኡ ሰራሕካ ቃል ኣምላኽ ክዛረብ ከሎ ኣጣሚምካ ትሰምዖ። ዘይተሃቀነ ትርጉም ትቦ። ልቢ ተሰርሐን። ስለዚ ኣብ ወርሽፕ ቀልጢፍና መጺና ልብና ኣብ ቅድሚ እግዚኣብሔር ክነፍስስ እዚ እዩ ዝግብኣና። ወርሽፕ መሰጋገሪ ንቃል እግዚኣብሔር ኣይኮነን። Worship is an important መስዋእቲ ንእግዚኣብሔር። ካብ ልብና እምበኣር ከነምልኽ ብሰዓትና ተረኺብና ኣብ ቅድሚ እግዚኣብሔር ልብና ከነፍስስ ከለና እግዚኣብሔር ንልብና ይሰርሖ፣ እግዚኣብሔር ይፍውሰና፣ እግዚኣብሔር ይሃንጸና፣ እግዚኣብሔር የዳልወና። ነቲ ቃሉ ኸዓ ሃሌሉያ ብእምነት ምሳና ክወሃሃድ ሃሌሉያ ኦልሬዲ መንጸፍ ተነቢሩ ኣሎ ማለት እዩ። ስለዚ ኣሕዋተይ፣ I would like to encourage you to come on time and worship the Lord. ኣሜን። እግዚኣብሔር ይባረኽ። ኣብዚ ጥራይ እውን ዘይኮነ ኣብ ቤትና ንእግዚኣብሔር ብግላ ወርሽፕ ምግባር ክንመለክ እግዚኣብሔር ዘለና ኣድናቆትን እዚ ክኸውን እግዚኣብሔር እዩ ማለት። ኣብ ቃል እግዚኣብሔር ኣብ ልብን እንተ ደይተጋጢሙ ኣብ ቅድሚ ኣምላኽ ቅቡል ኣይኮነን። ካበይ ይጅምር መስለኩም? ካብቲ ኣብ ምንድሓን። ኣብ ሮሜ ክዛረብ ከሎ 10 ይመስለኒ፣ ሰብ ብልቡ ኣሚኑ ይጸድቕ፣ ብምንታይ? ብኣፉ ተኣሚኑ ይድሕን። ኣብ ልቢ ርትዒ ዝተፈጸመ ክሌር ኮይኑ ምሉእ ምድሓን ይኸውን። ኣሜን። ስለዚ ኣብ ልቢ ርትዒ ዝተገብረ፣ እንሆ ናይ እግዚኣብሔር ቅንኣት ኣብ ልቢ ዝተረድኦ ናይ እግዚኣብሔር ዕቤት፣ እግዚኣብሔር እቲ ኣብ ልቡ ርትዒ ዝረኸበሉ ብመዝሙር፣ ሃሌሉያ፣ ኣብ ቅድሚ እግዚኣብሔር ዲክሌር ይገብሮ። ስለዚ መዝሙር መስዋእቲ ድኸውን ካብዚ ምስ ዝወፅእ፣ እንሆ ናይ ልቢ ቅኒት ምስ ዝኸውን እዩ። ኣሕዋተይ፣ ኣምልኾ መስዋእቲ ዝኸውን ካብ ልቢ ዝወፅእ ኣምልኾ ምስ ዝኸውን እዩ። ኣዘርዋይስ መዝሙር ኮይኑ ይተርፍ። ዋ፣ ኦርቶዶክስ ኣቕሽሽቲ እንዶ ይትርእይዎምን መዝሙሮምን ክስታዮምን። ኣነ ብጣዕሚ እየ ድፈቱ ነይረ፣ ዋላ ጎይታ ከይተቐበልኩ ናብ ቤት ኣምላኽ ምኽያድ። ኩሉ ሻዕ ካብ ሮማይ ኣይተርፍን እየ ነይረ። እና ብጣዕሚ እዩ ዝማርካ እቲ ናይ ውዳሴ ክስታይ ዝገብሮ። ህይወት ስለ ዘይብሉ ግን ዋዲዱ ህይወት ክርድኦም ኣለዎ። ስለዚ ካብ ርድኢት ዝመጽእ መስዋእቲ እዩ። ሓደ ሓደ ክሪኦ ከለኹ እኮ እዚ ናህና እኮ ምስትና ባሕባሕ እኮ መንፈስ ኣምላኽ ስለ ዘለዎ ጥራይ። ፕሬዝ ጋድ። ግና ሃሌሉያ፣ ቴክኒካሊ ዋላ ፐርፌክት ኣይኹን። ሃሌሉያ። እቲ ካብ ልቢ ዝወፅእ ሃሌሉያ መስዋእቲ፣ እቲ ብኣፍካ ዲክሌር ዝኸውን ካብዚ ዝመንጮ ግን ክብሮ ዋላ እኮ ሃሌሉያ ፐርፌክሽን ኣይሃሉ ንዑ እግዚኣብሔር። ስለዚ ኢና መጀመርያ ልብና ተሰሪሑ ንእግዚኣብሔር ከነምልኽ ንመጽእ። ግን ቴክኒክ ኣየድልየና ኣሕዋተይ። ብሙዚቃ ዝሰርሑ የድልየና፣ ሳውንድ ሲስተም ዝገብሩ የድልየና። ስለዚ እግዚኣብሔር ይባረኽ። ልቦንን እቶም መፂኦም ሳውንድ ሲስተማት ሴት ኣፕ ዝገበሩ፣ they have contributed their part። ንእግዚኣብሔር ዝኸውን ኣንጊሆም መፂኦም እታ ዝኽእልዋ ከሰናድኡ ኣብ ቅድሚ እግዚኣብሔር ጥዑም መስዋእቲ እዩ። So it doesn't matter what you give, give what you have. ሃሌሉያ። ኣብ ልብኻ ዝመልኣልካ ነገር ንእግዚኣብሔር ኢልካ ትገብሮ እዚ መስዋእቲ እዩ። መስዋእቲ ምስ ኮንካ ንርእስኻ ንሱ ተምጽኦ። ኣሜን። ንርእስኻ መስዋእቲ ከይኮንካ፣ ህይወትካ ንእግዚኣብሔር ከይሃብካ እትገብሮ ርትዒ ዝገብረሉ ነገራት ከይረኣሲ I praise you. ሃሌሉያ። እንታይ እዩ ዝብል ነይሩ? ኣብ ውሽጠይ ዝረኸብክዎ ርትዒ እንሆ የመስግነካ ኣለኹ፣ ኣሚነካ ኣለኹ፣ ነገራቱ ከም ዘሎ ከሎ ናይ ውሽጢ መስዋእቱ ግና የልዕል ነይሩ። ስለዚ ሓለዋተይ ነገራት ምስ መልኣልካ ኣይኮን ዓቢ ምዃን ከም ዘሳግረካ ልብኻ ምስ መልኣልካ ርትዒ ምስ ረኸብካ፣ ሃሌሉያ፣ ነገራት ከም ዘሎ እግዚኣብሔር ዓቢ ኢኻ፣ ሃሌሉያ፣ ኣመንኩ ስለዚ ድማ ተዛረብኩ ትብል። ኣመንኩ ትብል። ኣመንኩ ስለዚ ድማ ንእግዚኣብሔር ኣምለኽኩ ትብል። ፕሬዝ ጋድ። ስለዚ መስዋእቲ ምስ ኮንካ፣ ሃሌሉያ፣ መስዋእትኻ ኸዓ ጥዑም ይኸውን። ሕጂ እግዚኣብሔር ይባረኽ። ቀንዲ መልእኽተይ ክመጽእ። እታ ቀዳመይቲ መስዋእቲ እምበኣር ርኢና ኣለና ምሽ? ፕሬዝ ጋድ። ሓዊ ቅሪ እሞ ሕጂ እንታይ ኢና ንደሊ ዘለና? ንሕና ኣብ ሰረገላ ህዝቢ ጃምፕ ክገብር ዝኽእሎ ዓይነት መስዋእቲ ኮይንና ህይወትናን መስዋእትናን ኣብ ቅርብ ዋት ዱ ዊ ዱ? ምቁር ክትከውን ይብለና ኣሎ። ነፍሲ ወከፍ ብሓዊ ምቁር በቃ ነፍሲ ወከፍ ብሓዊ እዩ ዝምቅር። ፕሬዝ ጋድ። ሕጂ እዚኣ ነፍሲ ኣብ ኩሉ ቨርዥን ድሕር ርኢኹማ ይገርመኩም፣ ሓንቲ ዓይነት ገይሩ እዩ ትራንስሌት ዝገብራ። እንታይ ይመስለኩም? ሃሌሉያ። ሓዊ እዩ ዝምቅር ትብል። Everyone is salted ይብል ድማ ጨው ይቃመም ትብል። Salted with fire ይብላ። ስለዚ እታ ምምቃርሲ ናብ ምንታይ ተርጒሞ? ናብ ጨው፣ ብጨው ምቅማም ወይ ድማ seasoned salt ትብል ማለት እዩ። ስለዚ ምቅር ክንብል ከለና ነፍሲ ወከፍሲ ብጨው ወይ ከዓ ነፍሲ ወከፍ ብጨው ክምቅር፣ እታ ምምቃር እያ ብጨው ምምቃር ተባሂላ ዘላ። ብጨው ምቅርሲ ሓዊ የድልዮ ወይ ሓዊ ይብለና ኣሎ ማለት እዩ። ስለዚ ኢና ጨው ዘድልየና። ኣብ ነፍስኹም ጨው ይሃልው ካይል ሃዋርያ ጳውሎስ። ስለዚ ልክዖም ነይሮም ኣቦታትና ጨው ደይብላ ክብሉ ከለዉ፣ ዘይብሉ ክብሉ ከለዉ። እግዚኣብሔር እቲ ምቁር ነገር ካብኡ እቲ ላዛስ ጠፊኡ ኣሎ እዮም ዝብሉ ነይሮም ማለት እዩ። ይባረክ እዩ። ነፍሲ ወከፍ ብሓዊ እዩ ወይ ድማኒ ብጨው ዝምቅርሲ ብሓዊ እዩ እዩ ዝብለና ዘሎ። ብጨው ዘምረና ሓዊ ደኣ እንታይ ዓይነት ሓዊ እዩ? ብጨው ዘመቅር ሓዊ እምበኣር ኣብ ቃል እግዚኣብሔር ክሊርሊ ተገሊጹ ኣሎ። እግዚኣብሔር ይባረኽ። ብጨው ዘመቅረና ሓዊ ሓደ ቃል እግዚኣብሔር እዩ። ኣሜን። ሓዊ ቃል እግዚኣብሔር ኣብ ኤርምያስ ቃለይሲ፣ ሃሌሉያ፣ ከምቲ ሓዊ መዶሻ ዘብል መዶሻ ኣይኮነን ኢልዎ። ስለዚ ቃለይሲ ከመይ ኢልዎ? ሓዊ። እግዚኣብሔር ይባረኽ። ሓዊ። ስለዚ ንጨው ኣመምካ ምቁር ህይወት ክገብረካ ዘኽእል ሓዊሲ ቃል እግዚኣብሔር እዩ። ኣሜን። እግዚኣብሔር ይባረኽ። ንምንታይ መሲልኩም? ቃል እግዚኣብሔር ብዙሕ ህይወትና ዝገብር፣ ዋላ ካብ ምድሓን ጀሚርና እንተ ደኣ ርኢና፣ እንሆ፣ ሃሌሉያ፣ ካብ ማይን ካብ መንፈስን እንተ ዘይተወልደ ብለና። እቲ ማይ እንታይ እዩ? ቃል እግዚኣብሔር። ናይ ምጽራይ ክእለት ስለ ዘለዎ እግዚኣብሔር ይባረኽ። ስለዚ ሓዊ ክብል ከሎ ኸዓ ሓሰር መሰር ኣብ እግዚኣብሔር ደይኮነ፣ ሃሌሉያ፣ እንታይ ይገብሮ? ይበልዖ። ሃሌሉያ። ሓሰር መሰር ንእግዚኣብሔር ዘየኽብር ሓሳባት፣ ንእግዚኣብሔር፣ ሃሌሉያ፣ ሃሌሉያ፣ ዘይከውን ሃቕና፣ ንእግዚኣብሔር፣ ሃሌሉያ፣ ዘይበቅዕ ነገራት ኣብ ህይወትና ዘሎ እናበልዐ ንህይወትካ የጽሪ ማለት እዩ። ኣብ እግዚኣብሔር ዝኾነ ነገርካ ኸዓ እንታይ ይገብሮ? ይኹልዖ። ሃሌሉያ። ወርቂ ብሩር፣ ሃሌሉያ፣ እንታይ እዩ ዝገብር? ብሓዊ እዩ ዝኹላዕ። እቲ ክቡር ነገር ኣብ ህይወትካ ዘሎ ከዓኒ እግዚኣብሔር፣ ቃል እግዚኣብሔር ነንመዓልቲ በቲ ቃል እንዳተሰርሐ ክኸይድ እንከሎ እናተኾልዐ፣ እናኸበረ፣ እናደመቐ፣ እናንጸባረቐ፣ ሃሌሉያ፣ ሃሌሉያ፣ ይኸይድ ማለት እዩ። እግዚኣብሔር ይባረኽ። እዚ ሎሚ፣ ሃሌሉያ፣ ቃል እግዚኣብሔር የድልየና። ምቁራት መስዋዕቲ ኣብ ቅድሚ እግዚኣብሔር ክንከውን ማለት እዩ። እግዚኣብሔር ይባረኽ። እታ ናይ መወዳእታ መዓልቲ ጎይታ ዝብላ እኮ፣ እታ መዓልቲ ጎይታ ድማ ብሓዊ ክትግለጽ እያ እማ ኢሉ። እንሆ ነፍሲ ወከፍ ዝዓየዮ ዘበለ ኩሉ ክትፍትኖ እያ ዕይኡ። ሃሌሉያ። እንሆ ሓሰርን ጉንድን ዝነበረ ከም ሓሙኽሽቲ ኮይኑ ክተርፍ እዩ። ዕይኡ ወርቂ ዝነበረ፣ ዕይኡ ወርቂ ብሩር፣ ክቡር ኣዕናቕ፣ ክቡር፣ ሃሌሉያ፣ ኣእማን ዝነበረ ግና ሓዊ ክግለጽ ከሎ ኮሊዕዎ ክተርፍ እዩ እሞ ኣኽሊል ክትቅበለሉ ኢኻ ማለት እዩ። ስለዚ ኣሕዋተይ፣ ሱቕ ኢልና ኣይንጉየ። ጉያና ብሓዊ ተፈቲኑ ዝወፅእ ከም ምዃኑ ኣረጋጊፅና ንጉየ። ስለዚ እዩ፣ ሃሌሉያ፣ ዋላ ንተሃረም፣ ዋላ፣ ሃሌሉያ፣ ዝኾነ ይኹን ይብፅሓና፣ ብኢድና ወይ ሕነ ምፍዳይ ወይ ናህና መገዲ ጌርና ክንፈትሖ ከም ዘይብልና። ንጽቀጠሉ ግዜ እውን ኣሎ። ንጸቐት፣ ምኽንያቱ ዕዮና ኣብ ቅድሚ እግዚኣብሔር ብሓዊ ተኾሊዑ ክኸይድ እንከሎሲ መታን ዓስቢ ክረክብ። ብዙሕ ግዜ ሾርት ወይ ሾርት ካት ኢና ንደሊ። We don't want to submit. We never know. ዕዮናሲ ከም ሓዊ ተፈቲኑ ዕይኡ ዘይጸንዓሉ ሰብ እኮ ከምዛ ዝተማርኸ ሰብ እዩ። ኢዱ ልዒሉ ንምድሓኑ ጥራይ ይረክብ፣ ዕይኡ ግን ባዶ ኸይድ። ነገልግሎ ኩሉ ነዚ ዝተውዒልና ከነገልግል ምሕረት እግዚኣብሔር ይብዝሓልና። Otherwise ናእዳና ኣብዚ ረኺብና ጽባሕ ንግሆ ዓስቢ ዘይብልና ክንረክብ ዝከኣል ስለ ዝኾነ። እቲ ካልኣይ፣ ሃሌሉያ፣ እግዚኣብሔር ይባረኽ፣ መንፈስ ቅዱስ እዩ እቲ ሓዊ። መንፈስ ቅዱስ ከዓ ብቃል እግዚኣብሔር እንዳገበረ እንዳኾልዓና፣ ሃሌሉያ። ዋላ መንፈስ ቅዱስ ኣብ ግብሪ ሃዋርያት ምዕራፍ 2 ክንርኢ ከለና ሲ፣ ሃሌሉያ፣ የስ፣ ኩሎም ብሓደ ድምፂ ናብ እግዚኣብሔር ንምፍራርሆም ኢሎም ምስ ጸለዩ ይብለና። እተመቓቐለ ልሳን ዝመስል ሓዊ እንታይ ገበረ? ኣብኣታቶም ተቐመጠ። ብሓድሽ ልሳን ከዓ ክዛረቡ ጀመሩ። ስለዚ መንፈስ እግዚኣብሔር ብሓዊ ክግለጽ ከሎ ኣብቶም ቀዳሞት ሃዋርያት ንሪኦ ማለት እዩ። እግዚኣብሔር ዝተባረኸ ይኹን። ዋላ እውን ኣብ ሉቃስ 3:16፣ ሃሌሉያ፣ ከምኡ ኢልዎም፣ ሃሌሉያ፣ ዮሃንስ፣ ኣነስ ሳሕኑ ንምፍታሕ ዘይክእል ካባይ ዝዓቢ ይመጽእ ኣሎ። ኣነ ብማይ የጥምቐኩም፣ ንሱ ግና ብሓውን ብመንፈስ ቅዱስን ከጥምቐኩም ኢሉ። ስለዚ ብሓዊ ዘጥምቐና፣ ሃሌሉያ፣ ጎይታ የሱስ ክርስቶስ ብሓዊ ማለት ብመንፈስ ገይሩ ከጥምቐና ከሎ፣ እዚ ሓዊ እዚ ኣብ ህይወትና ብጫው ከም ዝተጣመመ ዘብል ህይወት ገይሩ ክሰርሕ ብቑዕ ዝኾነ ሓዊ ናይ እግዚኣብሔር እዩ። ኣሜን። እግዚኣብሔር እዚ፣ ሃሌሉያ፣ ይባረኽ። መንፈስ ቅዱስ ኩሉ ሻዕ፣ ሃሌሉያ፣ ቃሉ እዩ ዝሰርሕ። ቃሉ እዩ ዝሰርሕ። ቃሉ ኣገዳሲ፣ ኣገዳሲ እዩ። ቃል ኣምላኽ ምትንታን፣ ቃል ኣምላኽ ምጽናዕ፣ ሃሌሉያ፣ ብኡ እዩ መንፈስ ቅዱስ ገይሩ መሚሱ ዘርኤካ። እግዚኣብሔር ይባረኽ። ቃሉ፣ ሃሌሉያ፣ ኣብ 30 ኢዮብ ኢሉሎ፣ ቃል መሊእኒ፣ ኣብ ውሽጠይ ዘሎ መንፈስ እንታይ ግበረኒ? ቃል መሊእኒ፣ ውሽጠይ ዘሎ ይድርኸኒ ኣሎ። እግዚኣብሔር፣ እግዚኣብሔር ኣብ ውሽጢ ኮይኑ የድልየካ። ስለዚ ቃል መሊእኒ ዘሎ መንፈስ ከለካ ከዘክረካ። ስለዚ መንፈሳዊ ልምምድ ብዘይ ቃል ኣምላኽ ሓደገኛ እዩ። ኣብዚ ዘመን እዚ ኖ እግዚኣብሔር ይዛረበኒ እንድዩ፣ ብትንቢት ብኡ በብዝተዛረበኒ ክኸይድ እየ ዝብል ጉጉይ ኣረዳድኣ ኣዝዩ ብዙሕ እዩ። ይኖ ሓደገኛነቱ ናይ መንፈሳዊ ኣብ ከምኡ ዓይነት ምእታው፣ ቃል እግዚኣብሔር ተዘይብሉ ከይተረዳእካ ናብቲ ናይ ጸልማት መንፈሳዊ ዓለም ኢኻ ሸተት ትብል። ሰይጣን ክዛረበካ ጅምር ንርእሱ። ሃሌሉያ። ከም ብርሃን ዘምስል ሓደገኛ ጸላኢ ኣለካ። ስለዚ ኩሉ ግዜ ኣብ መንፈስ ኣምላኽ ክትከውን ብቃል እግዚኣብሔር። ቃል እግዚኣብሔር ኣገዳሲ መምርሒ ናይ ህይወት፣ ከም ብጨው ዝተቓመመ ህይወት ክኸውን ዝሰርሕ ናይ ህይወትና ልዑላዊ እዩ። መንፈስ እግዚኣብሔር ከዓ ብቃሉ እዩ ዝሰርሕ። ስለዚ ኣይንተዓሻሾ ኣሕዋተይ። ቃሉ ካብ ኩሉ ትንቢት ዝጸንዕ ቃል ኣሎና። ትንቢት ኣይኮንኩን ዝንዕቕ ዘለኹ፣ እግዚኣብሔር ንምህናጽ ማሕበሩ ሂቡ እዩ። ግና ሃሌሉያ፣ ቃል እግዚኣብሔር ሃየር ኣውቶሪቲ ኣለዎ። ንሱ ኸኣ እዩ መምርሒና። ስለዚ ብጨው ምቁር ዝገብረካ ቃል እግዚኣብሔር እዩ። ኣሜን። መንፈስ እግዚኣብሔር ብቃሉ ገይሩ እዩ ዝሰርሓካ ማለት እዩ። እግዚኣብሔር ዝተባረኸ ይኹን። ስለዚ እታ ሳልሰይቲ ብዙሕ ግዜ ኣይወስደላን እየ። ሓዊ መከራ እዩ። መከራ፣ እግዚኣብሔር ይባረኽ። ከም ፍቓድ ኣምላኽ እንተ ደኣ ኮይኑ መከራ ብወንጌል ሃሌሉያ እንዳሰርሐ ይልውጣካ። ከም ጨው ዝተቓመምካ ምቁር ኮንካ ክትነብር፣ ሳብሚት ንክትገብር የኽእለካ እዩ። ስለዚ መከራ ስለ እምነትና ክመፀና ከለና ልብና ኣይነዕርብ። ኣሜን። ክሰርሓና ስለ ዝኾነ፣ ነገራት ከገላብጡ ከለዉ እግዚኣብሔር ብኡ ገይሩ ከዓ ስለ ዝሰርሕ። ስለዚ ሓዊ እምበኣር የድልየና እዩ። ነፍሲ ወከፍ ብሓዊ እንታይ ዝገብር? ዝምቅር ይብለና ኣሎ። እግዚኣብሔር ዝተባረኸ። ሎሚ ንመቅር ዶ በዚ ሓዊ እዚ? እስኪ ንተስእ። ሃሌሉያ። ሓውኻ እስኪ ነዚ ቃል እዚ ብውሽጢ ብመንፈስ ቅዱስ ይስርሓኒ፣ ኣባኻ ክምቀር። ካልኣይቲ እንዳበል እንዳስተንተንካ ከበልክዋ። ሃሌሉያ። እስኪ ካልእ ንእግዚኣብሔር ጥራይ ዘይኮንካ ምቁር ትኾነሉ፣ ንሓውኻ፣ ንሓፍትኻ፣ ንሰበይትኻ፣ ንሰብኣይካ፣ ንደቅኻ ምቁር ሰብ ክትከውን ትደሊ፣ ሓዊ የድልየካ። እዚ ኸዓ ቃል እግዚኣብሔር እዩ። ብፍላይ እታ ጥቕሲ እንተ ደኣ ርኢና፣ እታ ናይ መወዳእታ ሲ ከምኣ እያ ትብል፣ እንሆ ጨው ይሃልኹም፣ ንነፍሲ ወከፍ ከዓኒ ከመይ ጌርኩም ብፍቕሪ ከም ትነብሩ እያ ትገልጽ። ስለዚ ጨው ኣምፂኡ ጸኒሑ ሲ ምስ ኣሕዋትካ ከመይ ጌርካ ከም ትነብር ከዓኒ ገሊጹ። ንሓድሕድኩም ብሰላም ንበሩ ኢልዎም። ምኽንያቱ ምስ ተቓመሙ፣ እዞም ሰባት እዚኦም ምስ ተሰርሑ እዮም ንሓድሕዶም ብሰላም ዝነብሩ። ስለዚ ኣብ ቤትካ ሰላም ክህልወካ ትደሊ፣ ምስ ኣዕሩኽትኻ ብሰላም፣ ኣብ ነገራትካ ብሰላም፣ ኣብ ስራሕካ ብሰላም፣ ንስኻ ብጨው ዝተቓመምካ፣ ብሓዊ ዝተቓመምካ ክትከውን የድልየካ ማለት እዩ። ላዛኻ ኩሉ ጨው ዘለዎ ክኸውን። ሃሌሉያ፣ ንጸሊ። ሃሌሉያ፣ ሃሌሉያ። ራባሽ ካታባላዲያስታ መንፈስ ቅዱስ፣ ሃሌሉያ። ሓዊ መንፈስካ፣ ሃሌሉያ። ሓዊ ዝኾነ ቃልካ ነንመዓልቲ ክጸርበና ጎይታ፣ ብኢየሱስ ክርስቶስ ስም ጎይታ፣ ቃልካ ይስርሓና ንብል ኣለና። ቃልካ የለብመና ንብል ኣለና። ቃልካ የመቅረና ንብል ኣለና። ንውሽጥና ይስርሓዮ። ንውሽጥና፣ ሃሌሉያ፣ ይለውጦ። ካብ ውሽጢ ዝኾነ ኣምልኾ ኣብ ቅድሜኻ ከነቕርብ፣ እንሆ ካብ ውሽጢ ዝኾነ መዝሙር ካባኻ ከነቕርብ፣ ካብ ውሽጢ ዝኾነ መስዋእቲ ካባኻ ከነቕርብ ጎይታ። ሃሌሉያ። ኣሕዋተይ፣ ግዜና ብምንታይ ነሕልፍ? ግዜና ብምንታይ ነሕልፍ? ክንደይ ግዜ ዝኣክል ንቓል እግዚኣብሔር ንምስትንታን ንበይንና ኣብ ገዛና ንምድብ? ንቓል እግዚኣብሔር ከመይ ዝበለ ግዜ ንቦ? መንፈስ እግዚኣብሔር ብቓሉ ክሰርሓና ከመይ ጌርና ንቓል እግዚኣብሔር ነስተንትኖ? ኦ መንፈስ ቅዱስ፣ ሎማዓንቲ ርዳእ። ካብዚ ዝጎደልና ጎይታ ርድኣና። ካብ ጎዳጉድና ኣውፅኣና ጎይታ። ካብ ጎዳጉዲ ሶሻል ሜድያ ንእት ነእምሮና ዘቃንዮ ኣውፅኣና። ካብ ጎዳጉዲ እግዚኣብሔር ዕላል ኣንስትን ካልእ ዘይጠቅም ዕላልን፣ ሃሌሉያ፣ ኣብ እንዳ ቤት ሻህን ቤት ቡንን ኬድካ ግዜኻ ካብ ዓቐን ንላዕሊ ምጥፋእ ካብዚ ውፅኣና፣ ካብ ጎዳጉዲ ውፅኣና እግዚኣብሔር። ካብ ዝወደቕናሉ ጎዳጉዲ ሎማዓንቲ ውፅእ። ሎማዓንቲ ግን ምቁራት ኮይንና ናባኻ ክንመላለስ ቃልካ እግዚኣብሔር ኣቦ ይስራሐና። ግዜና ንቃልካ ክንህብ ደግፈና ጎይታ። ሃሌሉያ። ቃልካ እንድዩ ህያው መስለጢ፣ ይበልሕ ካብ ክልተ ኣፉ ሰይፊ፣ ንውሽጢ ልበይ እናሰጠመ ሓሳበይ ይቕድስ ይልውጠኒ። ቃልካ እንድዩ ህያው መስለጢ፣ ይበልሕ ካብ ክልተ ኣፉ ሰይፊ፣ ንውሽጢ ነብሰይ እናሰጠመ ሓሳበይ ይቕድስ ይልውጠኒ። ስለዚ እንዴ ኩሉ ግዜ ናብአን ዘቕልብ ናብተን ቃላትካ፣ ስለዚ እንዴ ኩሉ ግዜ እዝነይ ዘድንን ክሰምዓካ፣ ስለዚ እንዴ ኩሉ ግዜ ናብአን ዘቕልብ ናብተን ቃላትካ፣ ስለዚ እንዴ ኩሉ ግዜ እዝነይ ዘድንን ክሰምዓካ፣ ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ። ፈውስ መንፈስ ቅዱስ ኣብቲ ጎዳ። ንሃቅን እስከ ኣሕዋተይ፣ ንሃቅን ሎማዓንቲ ኪዳንና ንሐድስ። እናለኣኽካ ትፍውሰኒ፣ ካብቲ ጎዳጉደይ የውፅኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ረኺበየን እተን ቃላትካ ህይወት ኮይነናኒ፣ ህይወት ብስምካ። ረኺበየን እተን ቃላትካ ፈውሲ ኮይነናኒ፣ ፈውሲ ጥዕና። ሃሌሉያ። ረኺበየን ኣነ እተን ቃላትካ ጥበብ ሂበናኒ፣ ምስትውዓል ልቦና። ረኺበየን እወ እተን ቃላትካ ኣለቢመናኒ፣ ከስተውዕል ፍቓድካ። ስለዚ ሎማዓንቲ ጎይታ ልብና ይሓልን ንቓልካ፣ ልብና እግዚኣብሔር ይሃቅን ንቓልካ። ብሽም የሱስ ክርስቶስ እዚ ስለ ትገብር ኣመስግነካ። ብሽም የሱስ ክርስቶስ እዚ ስለ ትገብር ተመስግነካ። ካብ ጎዳጉድና ስለ ዘውፅኻና ተመስገን። ሃሌሉያ። ብሓድሽ ቅብኣት ቃልካ፣ ብሓድሽ ምግላፅ ቃልካ ስለ ትራኸበና። ሳሙኤል ድማ፣ ሃሌሉያ፣ ኣብ ሽሎ ብቓል እግዚኣብሔር ይግለጸሉ ነበረ ከም ዝተባህለ፣ ኣብ ሕልፍኝና ብቓልካ፣ ሃሌሉያ፣ ስለ ትግለጸልና ተመስገን። ሃሌሉያ፣ ሃሌሉያ። ኣብ ቤትና፣ ኣብ ነፍሲ ወከፍና፣ ሃሌሉያ፣ ኣብቲ ምሳኻ እንራኸበሉ ድንኳንና፣ ጎይታ፣ ብቓል ምግላጽ፣ ከምቲ ንሳሙኤል ኣብ ሽሎ ብቓልካ ትግለጸሉ ዝነበርካ፣ ብቓልካ ንነብሲ ወከፍና ስለ ትግለጽ ተመስገን። ሃሌሉያ። ንኮተተት መናእሰያትና ብቓልካ ከተብርሃሎም፣ ኣዒንቲ ልቦናኦም ክበርህ በኢየሱስ ክርስቶስ ስም ንጸሊ ኣለና። ኣቦታት፣ ሃሌሉያ፣ ንደቅና ከመይ ገይሮም ከም ዝመርሑ፣ ኣቦ፣ በኢየሱስ ክርስቶስ ስም ናይ ኣቦነት ሓላፍነት ክውፅኡ ብቓልካ ክትግለጸሎም ጸለኹ። ነዴታት ከምኡ፣ ንመናእሰያት ከምኡ፣ ኣቦ፣ በኢየሱስ ክርስቶስ ስም ቃልካ እዩ ዘውፅኣና፣ ቃልካ እዩ ዘሳግረና፣ ቃልካ እዩ ምስ ቅዱሳን ዘረስትየና። ንቃልካ እግዚኣብሔር ኣቦ ብምሉእ ልብና ክንህብ ሎሚ ክትረድኣና ጸሊ ኣለኹ። ብሽም የሱስ ክርስቶስ ጸሎትና ስለ ዝሰማዕካ ሽምካ ይባረኽ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳ፣ ቃልካ እናለኣኽካ ትፍውስ ጉደይ። ሃሌሉያ።